ልበወለዳዊት ዛንታ ፍቕሪ ኣብ መሓዩር ሰገን እያ ትበሃል። ኣብ ከባቢ ዕስራታት እትርከብ ጽብቕቲ ጎርዞ ነዋሕ ፍሩያት ይዕንቲ እትውንን ምስቲ ሕፅር ኢሉ ሓንሳብ ጀብጀብ ተቖኒና እትፍንዎ ሓደ ግዜ እውን ንላዕሊ ኣኪባ ኣኽሊላ እተትሕዞ ጨጉሪ ርእሳ ተደማሚሩ ንጽባቐኣ ጽባቐ ዝውስኽ ትርኢት እያ ትውንን። ሰገን ድሕሪ ሃገራዊ ጉባኣ ምፍጻማ ነጥቢ ክተምጽእ ስለ ዘይከኣለት ኣብ ሓይልታት እያ ተመዲባ ትሰርሕ ዝነበረት። ድሕሪ ገለ ዓመታት እውን ምስ ዘጋጢሙ ዝነበረ ኩነታት ውግእ ናብ ኩናት ተጸንቢራ። ሰገን ድሕሪዚ ዘጋጠመ ኩነታት ህይወታ ኣብ ከቢድ ጭንቀትን ወጥርን ስለ ዝነበረ ካብቲ ዝነበረቶ ብምውፃእያ ናብ ስደት ኣምሪሓ። ንስደት ኢላ ኣእጋራ ኣብ ዝረገፀትሉ እውን ዝገደደ ኣብ መከራን ሽግርን ኣተወት። ኣብቲ ግዜ ተታሒዛ እውን ኣብ ቤት ህንፀት ዝበሃል ቦታ ተኣስረት። ኣብቲ ቤት ህንፀት ምስኣ ብዙሓት ከምኣ ተታሒዞም ዝነበሩ ኤርትራውያን እውን ተሓወሰት። ሰገን ግን ወላኮ ከምኣ ደቂ ዓዳ ምስኣ እንተነበሩ ካብ ጭንቀትን ወጥርን ክትወፅእ ኣይከኣለትን። ኣብቲ ቤት ህንፀት ብዙሓት መንእሰያት ዓበይቲ ሰባትን ስለ ዝነበሩ እቲ ክፍልታት ኣብ ሓደ ኮይኑ ብሓንሳብ ትነብረሉ ካንሸሎ እዩ። ኣብቲ ግዜ ካሌብ ምስ ክልተ ኣሕዋቱ ንስደት ኢሉ ምስ ወፀ ንሱ እውን ዕጫ ሰገን ስለ ዝገጠሞ ኣብቲ ተኣሲራትሉ ዝነበረት ቦታ እዩ ነይሩ። ሰገን በይና ኮፍ ትብል ትበኪ ትጭነቕ ስለ ዝነበረት እውን ኩሉ ግዜ ይከታተላን ይዕዘባን ነይሩ። ካብ ዕለታት ሓደ መዓልቲ ምሳኺ ኮፍ ክብል ፍቓድ ድዩ ብምባል ፍቓድ ሓቲቱ ምስኣ ኮፍ ክብል ጀመረ። ዕላሉ እውን ጀመረ። ካሌብ ወላኮ ካብቲ ዝነበረቶ ጭንቀት ከውፅኣ ብዙሕ እንተፈተነ ንሳ ግን ከም ቀደማ ኣብ ጭንቀትን ሓሳብን እያ ነይራ። ድሕሪ ብዙሕ ምምላስ እውን ልባ ክረኽባ ውሽጣ ክፈልጣ ኣይከኣለን። ካብ ዕለታት ሓደ መዓልቲ በይና ኮፍ ኢላ እንከላ መፂኡ ኮፍ ብምባል ሰገን ከመይ እያ ኢልኪ ኢሉ ኩነታታ ሓተታ። ሰገን ግን ብብኽያት ጎሮሮኣ ላሕቲቱ መግቢ ካብ ዘይትበልዕ እውን ነዊሕ ጌራ ስለ ዝነበረት ብትሑት ድምፂያ ከመይ እያ ኢልካ ጠሚታቶ ድንን በለት። ካሌብ እውን ሰገን ኣጀኹባ እንታይ ደኣ ኮንኪ ኣብ በይንኹ ኮ ይኮነን ኣጋጢሙ ኣብዚ ኩሉ ትርእዮ ዘለኺ ሰብ ኣጋጢሙ ዘሎ ድሓር ከዓ ክሓልፍ ኢኮ ዛንታ ክኸውን ዛንታ ቀው ኢሉ ጠመታ። ሰገን ግን ሕጂ እውን ነታ ተኸዲናታ ዝነበረት ኮቦርታ ስሒባ ንይዕንታ ብምድራዝ ተጠምጢማ ተኸደነታ። እንታይ ደኣ ቆሪርክ ዲኺ ድሓኒ ዘለኮ ኩነታት መግብኸ በሊዕኽ ዶ ሓተታ። ሕጂ እውን ጠሚታቶ ብትሑት ቃል በሊዕ ኢላ መለሰትሉ። ተገምጢላ እውን ጠመተቶ። ኣብ ነፍሳ ተፈሊጥዋ ዘይፈልጥ ስምዒት እውን ክወራ ጀመረ። ካብቶም ናይ ፀጥታ መፂኦም እውን እተው ውስጢ እንታይ ኣኹማ ትገብሩ ዘሎም ክሳብ ሕዚ እተው ካብቲ ዝነበሮ ስምዒት ክሕፍዎም ተሲኦም እውን ንውሽጢ
أتو እቲ ቤት ህንጸት ኣዝዩ ገፊሕ ስለ ዝነበረ ብዙሓት ኣምሓሩ እውን ኣብቲ ቀጥሪ እዮም ነይሮም። ኣብቲ ሽዑ ግዜ ናይ መስቀል ናይ ዮሃንስ ኩነታት ቀሪቡ ስለ ዝነበረ ኣብቲ ቤት ህንጸት ዝነበረ ሰብ ብፍላይ ኣምሓሩ ኣብቲ ዝነበርዎ ኮይኖም ናይ መስቀል በዓላት ልክዕ ከምዚ ናይ ኤክስፖ መደባት የቕርቡ ነይሮም። ክስዕስዑ ከለዉ ኣዝኻ ትግረም። ኣብ ከምዚ ኩነታት ከምዚ ዝገበሩሲ ኣብቲ ካልእ እዋን ደኣ ከመይ ይገብሩ ነይሮም ኢልካ ተሓስብ። ኣብ ሓደ ካንቸሎ ኮይኑ ናይ ኣምሓሩን ኤርትራውያንን ኢሉ ጥራይ እዩ ዝፍለ ነይሩ እቲ ክፍሊ። ሰገንን ካሌብን እውን ካብቲ መደቀሲ ክፍሊ ወፂኦም ዘወር ክብሉ ጀሚሮም። ገለ ብፊኖ ገይሮም ከቢብ ቅጫ ክሰርሑ፣ ገለ ኩዕሶ ክፃወቱ፣ ገለ እውን ተኣኪቦም በብሃይማኖቶም ክዝምሩ ተዕዘብ። ሰላምን ጥዕናን ኣብ ዘለኹሞ እንዳተመነና ፍቕሪ ኣብ መሓየሩ ዘርእስታ ሓዳሽ ልበወለዳዊት ዛንታ ቀዳማይ ክፋል ናባኹም ናብ ተኸታተልቲ ኣቕሪብና ነርና። ሕጂ ኸኣ ካልኣይ ክፋል ይቕፅል። ሰናይ ምክትታል። ፍቕሪ ኣብ መሓዩር፣ ፍቕሪ ኣብ መሓዩር ካልኣይ ክፋል። ገለ እውን ኣብ ጭንቀት ሓሳባት ዓለም ኣትዮም ኣብ ዘለዎ ኮይኖም ከስተንትኑ ትዕዘብ። ገለ ፈላስፋታት ዓለምና ከም በዓል ሶቅራጦስ ዝኣምሰሉ ኣብ ጽሑፋቶም ከም ዝብልዎ ንደቂ ሰባት ወላ ሓንቲ ክምህሮም ኣይክእልን እየ። ሓንቲ ክገብራ ዝኽእል ከም ዝሓስቡ ጥራሕ ዝገብሮም ከም ዝበለ ኩሉ ኣብቲ ቤት ህንጸት ዝበሃል ቦታ ዝነበረ ሰብ እውን ይሓስብ። በቲ ዘጋጠመ ኩነታት ይግረምን ነበረ። ሰገንን ካሌብን ካብቲ ዝነበርዎ ስፍራ ወፂኦም ዘወር ክብሉ ጀመሩ። ድሕሪ ናይ ገለ ስጉምትታት እውን በቲ ኣጋጢሙ ዝነበረ ውግእ ገለ ዝሰንከሉ፣ ገለ እውን ዝሓመሙ ሰባት ተዓዘቡ። ሰገን ካሌብ ኢላ ብምፅዋዕ ኣብ ሓሳብ ሓደ ንክኾኑ፣ ካሌብ እውን ምስኣ ከም ዘሎ ንኸረጋግፀላ ቁሊሕ ኢሉ ጠመታ። ረኣዮም ሞዞም ተሃሪሞም ዘለዉ ካሌብ እወ ይሪኦም እንድየ ዘለኹ ዘይኩና ደኣ ከምዚኣ እንድያ ትወልድ። ሰገን ነቲ ዝነበርዎ ቦታ ብዕንታ እንዳኮለለት እዚ ዘለናዮ ቅድሚ ሕጂ ወላ ከምዚ ይጥቀምሉ ነይሮም ዶ ይኹን? ካሌብ እወ ትማሊ ኣቦይ መሓሪ ዝበሃሉ ኣብ ጥቓና ዝድቅሱ ሰብኣይ ኣለዉ። ትፈልጥዮም ይኸማን መስሓቕ እዮም። ትማሊ ኮፍ ኢልና ከለና መፅኦም ዝዕልሉና ዝነበሩ ከደራይ ሓውሲ ጽዕድው ዝበለ ጨጉሩ ዘኪርክዮ? ሰገን ኣሃ እወ ዘኪርዮ። ከማን ኣብ መንጎ ነብሱ ክሕፀበሉ ኢሉ ዘዳለዎ ማይ ሰሪቖምን ኢሉ ኮለል ዝብል ዝነበረ ካሌብ እወ። ሰገን እሞ ረኺብዎ ዶ ይኸውን ታማይ? ካሌብ ሆይ ኣበይ ክረኽባ? ቀደም ወሲዶም ዝተሓፀብሉ። ሰገን እወ እንታይ ሞ ንሱ? ካሌብ ንሱ ክገርመኪ ቢዝነስማን ሰብኣይ ነይሮም። ኣብ ዝነዊሕ ዓመት እዮም ገይሮም ነዚ ናይ ሰላም ኩነታት ዝነበረ ብዙሕ ንግድታት እዮም ዝነግዱ ነይሮም። ነዚ ዓዲ እውን ጽቡቕ ገይሩ እዩ ዝፈልጦ። ትማሊ ይዕለና ነይሩ ኣብዚ ቦታ ቅድሚ እዚ ኩናት ምጅማሩ ዝተኣሰሩ ሰባት ነይሮም። እዚ ትሪእዮ ዘለኺ
ናይ ዝተፈላለዩ ሞያታት ክፍሊ ነይሩ ኣብዚ ብዙሕ ሞያታት እዮም ዝመሃሩ ነይሮም ድሓር እዚ ኩነታት ምስ ተፈጠረ ወፂኦም ምስ በላ ሰገን እንዳተገረመት ክገፍሕ ግን እዚ ቦታ ካሌብ እወ ሕጂ ደኣ ርእዮ ጥዋዕዋዕ ኢሉ እምበር ቅድሚ ሕጂ እውን ይጥቆምሉ ነይሮም እዮም ሰገን ንምንታይ ግን ንዓና ናብዚ እትዮምና ንሕና እኮ ማዓስከር ክወስዱና እዩ ዝግብኦም ኣብዚ ዘለና ሰባት እሞ ረእየና ካብ ኩሉ እዞም ኣረጋውያን ትሕቲ ዕድመን የድንግፁኻ ካሌብ ንዓና ደኣ ኣብዚ ይሕሸና እምበር ንውሕስነትና ምክንያቱ ኣብዚ ሕጂ ግዜ ኣብ ከቢድ ኩነታት ስለ ዘሎ ሰገን እሞ ዝገበርና ጌርና ደሃይ ናብ ስድራና ንገብረሉ መንገዲ ዘይንደሊ ካሌብ መስመር ኣብ ኩሉ ቦታ ተዓፂ ከም ዘሎ ሓቢሮምና ነይሮም እንተ ንረክብ ዳ ጽቡቕ ነይሩ ኮለል እንዳበሉ ዕላሎም ቅጽሉ ሰገን ዋይ ስድራና ኣዝዮም ተሸጊሮም ይህልው እምበር ንዓና ይጠዓመና ንዕኦም ኣይጠዓሞም ኩሉ ስቃይ ኮይኑ በቃ ካሌብ ይገርመኪ እዩ ዕላሎም እንዳቆጸሉ ዘወር በሉ እቲ ኩነታት ቅንያት ሃንሰ መስቀለ ስለ ዝነበረ ኣብቲ ቀጽሪ ኩሉ በብግጅሉ ተኣኪቡ ሆይ ይብል ነበረ ገለ ተኣኪቦም ክደርፉ ክስዕስዑ ገለ በብሃይማኖቶም ክዝምሩ ትዕዘብ ካሌብን ሰገንን እውን ናብቶም ተኣኪቦም ዝነበሩ ኣምሓሩ ቀረቡ እቶም ምሩኻት ኣምሓሩ ምስ ረኣይዎም ናይ እንኳዕ ደሓን መጻኹም ኣቀባብላ ገይሮም ተቐቢሎም ኮፍ ኣበልዎም ክዛናግዑ ጀመሩ በብሪጋ እንዳተስኡውን ክስዕስዑን ክደርፉን ጀመሩ እቲ መራሕ መደብ ዝነበረውን ከእናንተስ ማን ነው ምዘፈነኝ ወይም ሚጨፍረኝ ብምባል ተዛረቦም ሰገን ኣምሓርኛ ስለተሰምዕ ንካሌብ እንዳጠመተት ንስኻ ድረፈልና ኢላ ተዛረቦቶ ካሌብ ናይ መን ኢሉ ሓተታ ናይ ዝኾነ ደስ በለካ ኢላ ደፋፋእቶ ካሌብ ተሲኡ ብምኻድ ኣብ ማእከል ደው ብምባል ኩሉ ሰብ ቀዊሉ ጠሞቶ እቶም ገለ ተጸጊዖም ገለውን ኣብ መንደቕ ተሰቒሎም ጠልጠል ኢሎም ዝዕዘቡ ዝነበሩውን ብሃንቀውታ ተጸበይዎ ናይ አብርሃም አፈወርቂ መለይ ክደርፎሎም ጀመረ መለይ ከይደ የኸይደ ናበይ ተዕታትኒ ናይ ህይወት መርከብ ሒዛትን ነቂላ ተወረድኩ ባሕሪዩ ውሽጣ ክغير ክፍትን ክመሳሰል كقفع صلالا كناديكي ملي انببا روبا سكيرة بكربا كرخبك فويك بالمرحبا عبزز استنت النابرا فرغي دقفاي ويزاير الساع سنبرات قديفك بحواتي عمون قصب كلخو ايكونكم كم قدم نسخ زي بلو ملاي سموا يا عالم نقرني ملاي زل خلو تفغر زسفنلو زرخبكي مرحبا زبللو كغتل ياي وصاننت قزين استفيله زحاشا ملكعنا ينابرا لويله قدن عطيره ناي فخرقي حتى ساكمه معريقي سوقيمه كبتحوق فتني ملاي ملاي ملايله ديكوليله كان عادكي كنداي فتينه هاي كبتكون قنا دمالوي
عدراخي ملاي عيتتلامي عيتخبتي فتوم عيتتلامي متان صباح كحيش كبلومي كقتلاي وساننا تجزين استفهلا زحاش ملكعنا ينابر اللويلة قدن عطيرة ناي فغر خيار عدتا سكيمة معريخ سوقيمة قوة خفتني إلو مسودة كل سب بتقعيتن فيسكان أسنيوو سلام تخطاتلتي سوليغا انترتينمنت فغري اب محيور زرستا حداش لبو ولداويت زانتا قداماين كالاين كفالن قريبولكم كم زنبره يذكر حجون سالسين نايمودا تخفالن يسعب سناي مكتتال نزا چانل حدش زونكم سبات سبسكرايب بمقوار تخفلت مدواتنا تكونو بخبري نقدم سناي مكتتال فغري اب محيور فغري اب محيور ابتزنبر هوهو نحاقوس منفس عسله بتعم تحقوسو سجنون ازيا كرعة سمعا كاليبن سجنن كابتزنبور وبوتا بمتنساء قعزوم زور اندابولو كقصلو جمهرو እቲ ግዜ መሲው ስለ ዝነበረ ናብቲ ጽምው ዝበለ ቦታ ኣምርሑ ኣብ ግዜ ቀትሪ እቶም ምሩኻት ኣምሃሩ ተኣኪቦም ክዳውንታቶም ዝሓጽብሉ ኣብ ግዜ ምሸት ግን ብዙሕ ሰብ ዘይንቀሳቐሰሉ ቦታ ነበረ ካሌብን ሰገንን እውን ናብቲ ቦታ ብምኻድ ኣብ ሓደ ነውሕ ዝበለ ኮፍ መበሊ ዘለዎ ቦታ በጽሑ ሰገን ክትድይቦ ስለ ዘይትኽእል ሓፍ ኣቢሉ ብምስቃል ኮፍ ኣበላ ካሌብን ጥሪሉ ብምድያብ ጎንን ጎን ኮፊሎም ናብቲ ኣብ ሰማይ ወፂኡ ዝነበረ ከዋኽብቲ ክጥምቱ ጀመሩ ሰገን ናብ ካሌብ ብምጥማት ካሌብ ኢላ ፀዋዕቶ ካሌብ ናብ ኣብ ብምጥማት እንታይ ክትብል ከም ዝደልየት ክሰምዓ ጀመረ ሰገን ካሌብ ድምፅኻ ክትዕማዓት እዩ በጃኻ ንዓይ ኣብዚኣ ሓንቲ ድረፈለይ ወላ ሓንቲ ማይ ቤት ትኹን ናይ ደስ በለካ ካሌብ ኣቲ ሰገን ሕጂ ምሽ ክደርፈልኩም ጸኒሐ ሰገን ኖ ንዓይ እምበር ሕራይ በሊ ምረፂ ናይ መን ክደርፈልኪ ሰገን ናብቲ ወፂኡ ዝነበረ ከዋኽብቲ እንዳጠመተት ናይ ኣብርሃም አፈወርቂ ምስጢር ፍቕሪ ትብል ብምባል መረፀትሉ ካሌብ ክደርፈላ ጀመረ ከዋኽብቲ ቀትሪ ምስ ማዕረገ ብርሃን ከዊልኒ ንኸይርኤን ክትመጽእ ኮኸበይ ክትበያ ማዕታ ጠሚተ ከለልያ أبي كنت هلو مقوعستي تسمم عني رأسن منفسي قرما هيوت درارون عيني كماي بين يتبلني كماي كالآيات دلي إلو حانت ماي بيت درفلا سجن تقع بمبال أبحق فيو دك أسد سجن كاليب أزيوت عندم تلقى كي تقارطو كابز زلنا يمتوطانا
ኣብ ሓደ ዓቢ መድረኽ ክሪኤካ ይደልየ ምስ በለቶ ካሌብ የቐኒለይ ሰገን ክቕፅለ ካብቲ ዝነበርዎ ብምውራድ ሕጂ እውን ጉዕዞኦም ኣይቆረፁን በቲ ንሶም ዝነበርዎ ጎደና ብዙሓት ወክ ኮነና ኢሎም እንዳዕለሉ ክንቀሳቐሱ ተዓዘቡ ብፍላይ ብሓንቲ ጎደና ብብዝሒ ሰብ ዝንቀሳቐሰላ ጎደና ስለ ዝነበረት ጎደና ሓርነት እዮም ዝብልዋ ነይሮም ኣብታ ጎደና ሓርነት ምሲ ክብል ከሎ ኩላ ሰብያ ብኣእኡ ትገብር ብኸምኦም ድማ ጎደና ሓርነት ኢሎም ሰሚዮማ ካሌብን ሰገንን እውን ብጎደና ሓርነት ወክ ክገብሩ ጀመሩ እቲ ግዜ ካብ መዓልቲ ናብ መዓልቲ እንዳኸፍአን እንዳፀንከረን ብብዝሒ ሰብ እንዳሓመመን እንዳሞተን ክመጽእ ጀመረ ኩሉ ኣብቲ ቦታ ዝነበረ ሰብ እውን ድሃይ ዘይብሉ ምስ ምንባሩ ዝያዳ ክጭነቁ ጀመሩ ካብ ዕለታት ሓደ መዓልቲ ሰገን ብኸቢድ ክትሓምም ጀመረት መግቢ ምብላዕ ከኣብያን ነብሳ ምቁፅፃር ክትስእንን ጀመረት ካሌብ ሕጂ እውን ካብ ጎና ኣይትፈለየን ብዙሕ ክሕግዛ እውን ጀመረ ኣብቲ ንሳ ዝነበረቶ ክፍሊ ኣትዩ እውን የዕልላን የዘናግዓን ነበረ ኣብ ከምዚ ኩነታት ከለዉ ገለ ካብ ናይ እንዳ ዜና ዝሰርሑ ሰብ ብዛዕባ እቲ ኩነታት ክፈልጡ መፁ ኣብቲ ቦታ ትሕቲ ዕድመ መንእሰያት ሽማግለ ኣረጋውያን ስለ ዝነበሩ ብዛዕባ ኩነታቶም ኣኼባ ብምግባር ክዛረቡ ዕድል ሃብዎም እቶም ኣብ ሓደ ቦታ ዝነበሩ ነጋዶን ስግረዶ ቢሎም ዝመፁን ሰባት ስለ ዝነበሩ ንገለ መዓልታት ብምፅራይ ክፈላለይዎም ጀመሩ ድሃይ ዘጥፍኡ ሰባት ስለ ዝነበሩ እውን ብመንገዲ ማስ ሜድያ ድሃዮም ክፍለጥ ተገበረ ካሌብን ሰገንን እውን ሃለዋቶም ብምንጋር ንስድሮኦም ዓብዪ ናይ ተስፋ ዝህብ ሃዋህው ፈጠሩ ድሕሪ ገለ ኣዋርሕ እውን እቶም ንማዓስከር ዝኸዱ ሰባት ተፈለዩ ካሌብ ምስቶም ዝኸዱ ሰገን ግን ክተርፍ ተወሰነ ካሌብ ቦርሱ ሒዙ ክወፅእ ከሎ ሰገን እንዳጎየየት መፅያ ተጠምጢማ ብምሕቋፍ ክትነብዕ ጀመረት ካባኻ ኣይፍለይን እውን በለቶ ካሌብ እውን ጠምጢሙ ብምሕቋፍ ካብኣ ክፍለ ከም ዘይደሊ ብስምዒታቱ ገለጸላ ድሕሪ ናይ ገለ ደቓይቕ እውን እቶም ዋርድያ ካብ ሕቑፊኡ ብምፍላይ ብሓይሊ ንውሽጢ ካንሸሎ ኣእተውዋ ናይ ትራንስፖርት ፀገም ከም ዘሎ እቶም ዝተረፉ እውን ከርክብዎም ምዃኖም ነጊሮም ፈላለይዎም ካሌብ ካብ ብልቢ ዘፍቅራ ሰገን ይፍለ ምህላው ውሽጡ ሕማቕ እንዳተሰምዖ ክኸይድ ወሰነ ኣብ መሓዩር ዝሕለፎ ጥዑም ፍቕሪ ሰገን እንዳተረኣዮ ቦርሱ ሒዙ ወፀ ፍቕሪ ኣብ መሓዩር ሳልሳይን ናይ መወዳእታ ክፋልን ኣብዚ ይዛዘም ስለምክትታልኩም ኣዚና ነመስግን ሰናይ ቅነ